ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ ንኹልና ትጠቕመናን ተዕብየናን ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ብዛዕባ መልክዕ እያ ክትከውን። መቸም ኣብዚ ህይወት ኩሉ ሰብ ምልክዑ ጽቡቕ ክኸውን ዘይደሊ ሰብ የለን ክንብል ንኽእል። በንጻሩ መልክዕና ባዕልና ሰሪሕና ነምጽኦ ኣይኮነን። ብኡ ህያብ ናትና ምስኡ ንፍጠር ነገር እዩ። ስለዚ ጽቡቕ ኮይንካ እንተተፈጢርካ ግርም፣ ከምዚ ኸማይ ጽቡቕ ተኮይንካ ግርም፣ ወይ ከምዚ ኸማይ ክፉእ እንድሕር ኮይንካ ድማ ኣጆኻ፣ ንዓኻ ዝኸውን ምኽሪ እውን ኣለኒ። ስለዚ ናይ ሎሚ ትምህርትና ነቲ ተዋሂብና ዘሎ መልክዕ፣ ብፍላይ ድማ በቲ ዘለና መልክዕ ዕጋበት ኣብ ዘይህልወና ወይ ጽቡቕ ኣይኮንኩን፣ መልክዐይ እኹል ኣይኮነን፣ ጸገም ኣለና ናይ መልክዐይ ንዝብል ኣተሓሳስባ ዘለና ወይ ከምኡ ንዘለዎም ኣሕዋትና፣ ኣሓትና፣ የዕሩኽትና፣ መሓዙትና፣ ደቅና ቀዳማይ ንነብስና ክንምልከተላ፣ ልዕሊኡ ድማ ንኻልኦት ክንሕግዘላ ንኽእል እያ ዝበልኳ እያ። ምኽንያቱ ሓደ ሰብ ጽቡቕ ኣይኮንኩን ዝብል እምነት እንተለዎ ኣብ ብዙሕ ነገር እዩ ዝጎድኦ ወይ ኣብ ብዙሕ ነገር እዩ ዝጎድኣ። ስለዚ ነዚ ነገር ኣሊና ከመይ ጌርና ጽባቐና ኣበይ ምዃኑ ንፈልጥ፣ ከምዚ ውሽጣዊ ጽባቐ ጥራይ ዘይኮነስ ነቲ ዘለና ጽባቐሲ ከመይ ጌርና ጽቡቕ ጌርና ነርእዮ እየ ከርኢ እሞ ቀጥታ ናብታ ትምህርቲ ክንኣቱ። እምበኣር ናይ ሎሚ ኣርእስቲ ትምህርትና ከምቲ ዝበልክዎ how to cope with being ugly ወይ ከዓ ከመይ ጌርና ጽቡቕ መልክዕና ጽቡቕ ኣብ ዘይኮነሉ ግዜ ብኸመይ ክንገጥሞ ንኽእል፣ ብኸመይ ኣብ ህይወት ድማ ሕጉሳትን ዕዉታትን ክንከውን ንኽእል እየ ከርኢ። ስለዚ ቀጥታ ናብታ ቀዳመይቲ። ብመጀመርያ መልክዕና ብዘየገድስ ከመይ እዩ እንታይ ክንገብር ኣለና? We have to accept how we look። እዚ ገልጽ፣ እዚ መልክዕና፣ እዚ ትርኢትና ከመይ ብዘየገድስ እንታይ ዓይነት እዩ ክንቅበሎ ኣለና። ስለምንታይ ክንቅበሎ ኣለና? ምርጫ እውን ስለ ዘይብልና። እቲ ካልእ ምርጫ ንወስዶ ነብስና ንምስትኽኻል ቀሊል ከይከውን ይኽእል እዩ። ኣነ ዝብል ዘለኹ ንኣብነት ሓደ ሰብሲ ገጂፈ ጸሊአዮ እንተልካ እዚ ክትቅይሮ ትኽእል ኢኻ። ብምንታይ? ብስፖርት ክትቅይሮ ትኽእል ኢኻ። ሓደ ሰብ ግን ኣነ መልክዐይ ከም ዘለኹሲ ኣፍንጫይ ስለምንታይ ከም ዘይኮነ ወይ ዓይነይ ስለምንታይ ከም ገለገለ እንድሕር ኢልና ንኽንቅይሮ ምናልባት ዘየድሊ ነገራት ክህሉ ኸውን እዩ። ዝያዳ ግን ነታ መልክዕና ከም ዘላታ ምስ ተቐበልናያ ብዙሕ ጸጋታት ከም ዘሎ ክንርኢ ኢና። ስለዚ ትዕግስቲ ጥራይ ግበሩ። እዛ ቪድዮ ብጣዕሚ ኣገዳሲት እያ ክትከውን። So the first thing is to accept the way you look። ምስልና መልክዕና ከም ዘለዎ ክንቅበሎ ኣለና። It's no one's fault። ዝኾነ ይኹን ናይ ዝኾነ ይኹን ገበን ወይ ጉድለት ኣይኮነን። ከምኡ ዓይነት ኣነ ከምዚ ምፍጣረይሲ ኣቦይን ኣደይን ኣይኮኑን ዝሕተትሉ። ምኽንያቱ ተሓተቲ ክኾኑ ይክእሉን እዮም። ባዕሎም ጠፍጢፎም ኣይሰርሑን ንዓይ። ተረኺቦም ወሊዶም ኣለዉ፣ ግን ናቶም ፎልት ይነበረን። ስለዚ ክንጥንቀቕ ክንክእል ኣለና። ዝኾነ deal with it by taking responsibility። እቲ ቀንዲ ክንገብሮ ዘለና ነፍስና ከም ዘለዎ ወሲድና ሓላፍነት ሙሉእ ለቢስና ንሕና ከም ዘለናዮ ከመይ ጌርና ዕዉታትን ሕጉሳትን ንኸውን ክንጽዕር ኣለና። People፣ እዚኣ ስምዕዋ፣ ብጣዕሚ ኣገዳሲት ናይ ሳይኮሎጂ እያ። People have natural tendency to find flaws easily when looking into the mirror። ኣብ መስትያት ክንጥምት ከለና ኣስተብህሉሉ። ብመጀመርያ እንታይ ኢና ንርኢ? ጉድለትና፣ ኣበይ ጸገም ኣለና፣ ነቲ ጸገም ዘለና ጥራይ ኢና ንጥምት። ሓደ ሰብ ጽቡቕ ስኒ ዘለዎ ኣበይ ይጥምት? ኣፍንጫይ ስለምንታይ ገፊሑ ይብል፣ ወይ ዓይነይ ስለምንታይ ከም ዘይኮነ፣ ወይ so many things። ነቲ ጽቡቕ ዘሎ ክፋል ናይ ኣካላትና ኣይንጥምቶን ኢና። ብተፈጥሮና ድማ ደቂ ሰባት ከምኡ ኢና። እቶም ዝበለጹ ዝጸብቑ ትፈልጥዎም ከምኡ እዮም ንሳቶም እውን። ካበይ ፈሊጠዮ? ብኻልኣይ ከይከድኩ ንኣብነት ሰበይተይ መራ ጽብቕቲ እያ፣ ብኣይ ብዓይነይ ጽብቕቲ እያ። እቲ ጸገም ግን ኩሉ ግዜ ኣብ መስትያት ክትርኢ ከላ ዝያዳ እንታይ ኮይና ማለት ከምዚ ነብሳ ተዋርድ ዘይኮነሲ ኩሉ ግዜ ንሳ እውን ኣብ ነብሳ ክትርኢ ከላ ገለ ገለ ነገራት ከምዚ ከምዚ ትብል እያ። ስለዚ ዝያዳ እቲ ወዲ ሰብ ከም ሰብ መጠን ማለት እዩ፣ ኩሉ ሰብ ኣብ መስትያት ክርኢ ከሎ ጉድለት ናቱ እዩ ዝረኣዮ መጀመርያ፣ እቲ ጽቡቕ ናቱ ኣይኮነን ዝረኣዮ። እዚኣ ኣስተውዕሉላ ማለት እዩ። ብኡ መንጽር ድማ እቲ ናትና ጉድለት እናረኣና ካልኦት ሰባት ግን ካባና ዝጽብቑ፣ ካባና ዝበልጹ፣ ካባና ዝሕሹ ኮይኑ እዩ ዝረኣየና። እዚ ኸኣ ተፈጥሮና እያ። We are more harsh to ourselves። ንነብስና ድማ ኩሉ ግዜ ዓመጽታ ኢና፣ ጎዳእታ ኢና ይብለና ሳይኮሎጂስት ግለብ ቱስፒስኪ or whoever his name is, but እታ ምኽሪ ካብኡ ዝመጸት እያ። Do not assume that those whom you deem cute፣ ብኻልእ ኣዘራርባ ደሓን፣ እቶም ንስኻ ጽቡቓት ወይ ብሉጻት ወይ ጽቡቕ መልክዕ ኣለዎም ትብሎም፣ ህይወት ንዖም ቀላል ኮይና ከይትስምዓካ። እዚኣ እያ እታ ቀንዲ ጌጋ ዘላ። እቲ ምሳኻ ዘየለ፣ እቶም ጽቡቓት ህይወቶም ቅልል ዝበለ ከይመስለካ። No, they actually may be more insecure። ንሳቶም እውን ነፍሱ ዝኸኣለ ናቶም ናይ መልክዕ ጸገማትን ብድሆታትን ኣለዎም። እዚ ድማ እኹል ትሩፍ መጽናዕቲ ዝተኻየደሉ ኣርእስቲ እዩ። ስለዚ እታ ምኽሪ self acceptance breeds confidence፣ እታ ዝበለጸት ምኽሪ ነብስኻ ምቕባል፣ ንሳ ምንጪ ናይ ርእሰ ምትእምማን፣ መበገሲት ናይ ርእሰ ምትእምማን እያ። ነብሱ ዘይተኣማመን ኩሉ ግዜ ክሓፍርን ክደንን ክእለን ደኣ እምበር ካልእ ነገር ክገብር ኣይክእልን። ነብስና እንተፈቲናዮ እንተተቐቢልናዮ ከም ዘለና ጸጋ ኣብኡ እዩ ዘሎ። This is number one. Number two, looks don't matter. Good news. መልክዕ ኣገዳሲ ኣይኮነን ኢሎሞ። ሓሳዊ ከም ትብሉኒ ይፈልጥ እየ። እዚ ኩሉ ሞዴላትን እዚ ኩሉ ሱፐር ሞዴልስ እናተባህለ ከመይ ገይሩ መልክዕ ዘየገድስ? ትኽክል ኣለኹም፣ ኣይተጋግኹም። ግን ደሓን ብኸመይ ከምኹም ዝበልኩ ክነግረኩም። Have you ever seen an ugly person? ንኣብነት ብጽርግያ ክትከዱ ከለኹም ሓንቲ ጽብቕቲ ጓል ዶ ትርኢ? ምስኣ መን ትርኢ? ኖርማል ወዲ። ብዙሕ ግዜ ዶ ትርኢ ከምኡ? Of course ብዙሕ ግዜ እዩ ዝረአ። ክልተ ጽቡቓት ውሑድ ግዜ ኢኻ ትርኢ። መብዛሕትኡ ግዜ እቲ ወዲ ጽቡቕ፣ እታ ጓል ኖርማል፣ እታ ጓል ጽብቕቲ፣ እቲ ወዲ ኖርማል። ስለምንታይ ከምኡ ኮይኑ? ስለምንታይ እታ ጽብቕቲ ጓልሲ ካብኣ ዝጽብቕ ወዲ ዘይትረክብ፣ ወይ እቲ ኣዝዩ ጽቡቕ ወዲ እታ ዝበለጸት ጓል ምስ ዘይትህሉ? ብመልክዕ ጥራይ እየ ዝብል ዘለኹ። ምኽንያቱ ጽባቐ ክሳብ ክንድኡ ኣገዳሲ ኣይኮነን፣ ብፍላይ ድማ ኣብ ነዊሕ ዝቕጽል ፍቕርን ሓዳርን። ጽባቐ ኣበይ ብልጫ ናቱ? ጽቡቕ ወዲ እንታይ ክገብር ይኽእል? ኣዋልድ ከውጽእ ይኽእል፣ ከውጽእ ይኽእል እየ ዝብል ዘለኹ። ጽብቕቲ ጓል እውን ክንዱ ብብዙሓት ኣወዳት ክትደን ትኽእል እያ። እዚኣ ሕጂ ከም ጸጋ ኢና ንሪኣ መብዛሕትና መስለኒ። እሳ ግን እታ ዝኸፍአት ጸገም እያ። ምኽንያቱ እታ ጽብቕቲ ጓል ክንደይ ሰባት ከደናግርዋ ኢሎም ክመጹ እዮም። እቲ ጽቡቕ ወዲ ከምኡ። ስለዚ እንታይ እዩ እቲ ጽባቐ? ክንዲ እቲ ጽቡቕ ዘምጽኣልካ ክንድኡ ጸገም ወይ ካብኡ ንላዕሊ ጸገም ሒዝልካ እዩ ዝመጽእ። ምስትውዓል ድማ የድልዮ። So appearance simply isn't that important when it comes to finding true love. ብፍላይ እቲ ሓቀኛ ፍቕሪ፣ ቀጻሊ ፍቕሪ፣ ንነዊሕ ዝጠመተ ፍቕሪ ኣብ ምጥማት መልክዕ ንእሽተይ ቦታ ይጻወት። ዝያዳ ውሽጣዊ ጽባቐ እዩ እቲ ዝለዓለ ባእታ ዝጻወት። ምኽንያቱ ኣዝያ ጽብቕቲ ጓል ወይ ካልእ ውሽጣዊ ጽባቐ እንተዘይብላ ወዲ ረኺቡ ተጠቂሙ ክገድፋ እምበር ምሳ ቁም ነገር ገብር ኣይክእልን እዩ። ከምኡ ድማ እቲ ወዲ ከምኡ። ስለዚ ኩሉ ግዜ ውሽጣዊ ጽባቐ ካብ ደጋዊ ጽባቐ ከም ዝምረጽ ፕሩቭ ገብሩልና ኣለዉ። Connection and personality play a far greater role with someone when someone decides to date another person. ኩሉ ግዜ እቲ ኣገባብ ናይ ኣቀራርባኻን ናትካ ባህሪ ወይ ናትካ ፐርሰናሊቲ እዩ እቲ ዝለዓለ ጽፍሒ ዘለዎ ወይ ተራ ዝጻወት። ሓደ ሰብ ምሳኻ ሓዳር ክገብር ድዩ፣ ፍቕሪ ክገብር ድዩ፣ ቀጻልነት ክኸይድ ድዩ፣ ከምኡ ድማ እታ ጓል ነቲ ወዲ። ስለዚ ኣብ መልክዕና ነብስና ክንኣሊ የብልናን ይብል ኣለኹን ኣይንጋገ። እቲ ዘለና መልክዕ ግን ንኹሉ መኸላእታ ጌርና ንርኣዮ። ጽቡቕ ተዘይኮይንካ ወይ ጽብቕቲ ተዘይኮይንኪ ንእሽተይ ክፋል እያ ትጻወት። እቲ ናትኪ ብኸመይ ነቲ ጽባቐኺ ክትክዮ ትኽእል ክንርኢ ኢና ጽንሕ ኢልና። ስለዚ ኩሉ ግዜ እቲ ናትካ ንስኻ እትቆጻጸሮ እንታይ እዩ? እንታይ ዓይነት ሰብ ኢኻ? ጥዑይ ሰብ ዲኻ? እሙን ሰብ ዲኻ? ፈላጥ ሰብ ዲኻ? ሓያል ሰብ ዲኻ? እሱ ልዕሊ እቲ ደጋዊ መልክዕካ ተራ ኣለዎ። እቲ ደጋዊ መልክዕካ ምናልባት ኣብቲ መጀመርያ ሕደት ደቓይቕ ክሰርሕ ይኽእል እዩ፣ ኪኑ ግን ኣይቅጽልን። Note, beautiful people are just as unhappy as the rest of the people. ጽቡቓት ሰባት፣ ካልእ መጽናዕቲ እንታይ ገይሮም? ጽቡቓት ሰባት ሲ ኣብ ህይወት ልዕሊ እቶም ካልኦት ሓጎስ ኣለዎም ድዮም ኢሎም ብዙሕ መጽናዕቲ ኣካይዶም ነዛ ርእሲ እዚ። Unfortunately ወይ ከዓ እንታይ ከረኺቦም? ጽቡቓት ሰባት ዝኾነ ይኹን ፍሉይነት ወይ ሕልፍ ዝበለ ሓጎስ ብሰንኪ እቲ መልክዖም ወይ ምልኩዓት ስለ ዝኾኑ ኣብ ህይወት ሕጉስ ህይወት ኣየብሎምን። ልክዕ ከምቲ ካልእ ሰብ እዩ እቲ ህይወቶም እዩ እቲ ዝረኸቦ ውፅኢት ማለት እዩ። ስለዚ how to heal yourself፣ ከመይ ጌርካ ዳ ኢኻ ኣነ ጽቡቕ ኣይኮንኩን ዝብል ሕማም ወይ ጸገም እንተሎ ከመይ ጌርካ ነብስኻ፣ ከመይ ጌርኪ ነብስኺ ክትፍውስ ትኽእሊ ክንርኢ ኢና። Throw away number one፣ እታ ፈውሲ ኩሉ ግዜ ጽባቐ መን እዩ ሰሪዕዎ? ጽባቐ እቲ ሚድያ ንስኻ ትርእዮ ዘለኻ፣ ቴሌቪዥን፣ ኢንተርኔት፣ ኢንስታግራም፣ left and right፣ ኩሉ እዚ ሚድያ ንሱ እዩ ነቲ ጽባቐ ጽቡቕ ከምዚ እዩ እናበለ የርእዩ ናብ ኣድቨርታይዝመንት። ጽብቕቲ ጓል ከምዚኣ እያ፣ ከምዚ ዓይነት ቅርጺ ክህልዋ ኣለዎ፣ ከምዚ ዓይነት ነብሲ ክህልዋ ኣለዎ፣ ከምዚ ዓይነት ጸጉሪ ክህልዋ ኣለዎ፣ ከምዚ ዓይነት ዓይኒ ክዳና ከምዚ ክኸውን ኣለዎ። ጽባቐ ኣይኮኑን ዝገልጹ ዘለዉ፣ ሰብ ንብረቶም እዮም ዝሸጡ ዘለዉ። We have to be careful። ነቲ ንሳቶም ዝሰርዕዎ ጽባቐ ኣብኡ ከለና ወሲድና ከምኡ ክንከውን ኣይንፈትን። ምኽንያቱ ንስኻ ንዑ ምስ ገበርካ ጠጠው ኣይብሉን እዮም ንሶም፣ ኩሉ ግዜ ክቕይሩ እዮም because they have to sell። ስለዚ ከነስተውዕል ኣለና። ጽባቐ ኣብ ሚድያ ንርእዮ ወይ ኣብ ካልእ ንሰምዖ ነቲ ንሕና ንፈልጦ ወይ ጽባቐ ብኡ ክንውስኖን ክንልክዖን የብልናን። ካልኣይ ድማ እቲ ዝተፈላለየ ሜክኣፕ ጌርኪ ትጽብቕዮ ወይ ከም ጽብቕቲ ሜክኣፕ ብሜክኣፕ ዝወቃቀበት ጓል ጽብቕቲ ገይሮም ዘቕርቡልና ዘለዉ ንሱ ኣይኮነን እቲ ሓቀኛ ጽባቐ። ስለዚ እንታይ ይብሉ እቶም ክኢላታት? ብዝተኻለ መጠን ሜክኣፕ ግደፍኦ ይብል ኣለኹን። ሜክኣፕ ዝጥቀም ሰብ ዝያዳ ግን ሓደ ሓደ ግዜ ብዘይ ሜክኣፕ ምኻድ ክትለምድ ኣለካ። ምክንያቱ ሰባት እውን ከለልዩኻ ይኽእሉ እዮም። ምክንያቱ ሓንቲ ኢንተርቪው ናይ ኣሊሻ ኪ ትበሃል ሓንቲ ዓባይ ኣሜሪካዊት ደራፊት ክትዛረብ ከላ ሓደ ግዜ ሲ ኣነ የድልየንን ሜክኣፕ ኢላ። ስለምንታይ ከምኡ ኢልኪ ምስ በልዋ ሓደ መዓልትስ ኖርማል ሜክኣፕ ከይገበረት ወፂኣ ሲ እንታይ ደኣ ደኺምኪ ዲኺ ሓሚምኪ ዲኺ ጥራይ ይብልዋ ከሎም። እንታይ ኮይነ ዝሓምም ኖርማል ኣለኹ። ሜክኣፕ ስለ ዘይገበረት ግን ከምኡ ኢሎም። ምክንያቱ መልክዕክስ ከም ናይ ቀደም ድሕሪኡ ኢላ ኣይገብርን እየ ሜክኣፕ ኢላ ንነዊሕ ግዜ ቀፂላ ነይራ ከምኡ። ስለዚ ብከምኡ ትፍለጥ ማለት እዩ። ስለዚ ለስ ሜክኣፕ ከምኡ ድማ ኣብ መስትያት ንሪኦ ግዜ ነውሕዶ። ምክንያቱ እንታይ ኢለ ኣብ መስትያት ተጠሚትና ብዙሕ ግዜ ጉድለታትና ስለ ንጥምት ኣብኡ። ካልኣይ don't define yourself by how you look። ካልኣይ ድማ ነቲ ነብስኻ ወይ ነቲ ናትካ መንነትካ ወይ እንታይነትካ ሲ ብመልክዕካ ኣይትግለጾ። መልክዕ ንእሽተይ ክፋል እዩ። ዝያዳ መግለጺ ናትካ ንስኻ እቲ ናትካ ባህሪ፣ ፐርሶናሊቲ፣ ናትካ ክእለታት፣ ናትካ ጸጋታት ክኾኑ ኣለዎ እምበር መልክዕካ ደጋዊ ስእልኻ ጥራይ ክኸውን የብሉን። መልክዕ እኮ ቦያ ናይ ገዛ እዩ። እዚኣ ክትፈልጡ ኣለኩም። ቦያ ናይ ገዛ እዩ። ቦያ ናይ ገዛ ክቕየር ይኽእል እዩ። ዝኾነ ግዜ ክኣርግ ይኽእል እዩ። ስለዚ ኣብ ቦያ ዝያዳ ኣይንእመን። Focus your personality, relationship and passions። ዝያዳ ኣብ መን ከተተኩር ኣለካ? ኣብ ናትካ ፐርሶናሊቲ፣ ናትካ ባህሪ ዲና ክንብሎ ወላ ካራክተር ናትካ፣ ከምኡ ድማ ምስ ሰባት ዘለካ ዝምድናታት፣ ከምኡ እውን ባህግታትካን ወንታትካን ኣብ ምትግባር ብኡ ክትፍለጥን ኣብኡ ከተተኩርን ኣለካ። Focus on being healthy። ሳልሰይቲ ኣገዳሲት፣ ጽቡቕ መልክዕ እንተዘይብልካ ብምንታይ ክትትክኦ ትኽእል? ብጽቡቕ ነብሲ፣ ብጽቡቕ ኣካላት፣ ብጽቡቕ ብስፖርትን ብጥዑይ ኣመጋግባን ዝተሃንጸ ነብሲ። ኣብዚ ግዜ እዚ ካብ ደጋዊ ጽባቐ እቲ ናይ ኣካላት ጽባቐ ዓብሊሉ ዝረኣየሉ፣ ዋላ እቲ ሚድያ ንብሎ ዝጸናሕና እውን ሎሚ ዝያዳ ኣብቲ ቅርጺ ኣካላት፣ ኣብቲ ኣቃውማና፣ ኣብቲ ክንክን ናይ ኣካል ደጋዊ ግዳማዊ ኣካላትና እዮም ዘተኩሩ። ናይ ውሽጣዊ ኣካላትና ኣይበጽሑን ኣለዉ ግን which is good። At least ነብስኻ ምክንኻን ብስፖርት ምህናጽ ካልእ ጥዕናዊ ሓገዛት ስለ ዘሎ። ስለዚ ጽቡቕ ኣይኮንኩን ትብል ተለኻ ነቲ ኣካልካ ሸጥ እንደብሎ ብስፖርትን ብጽቡቕ ኣመጋግባን ጽባቐ እቲ የብለይን ትብሎ ዘለኻ ባዕልኻ በቲ ንስኻ ትቆጻጸሮ፣ በቲ ንስኺ ትቆጻጸርዮ ከተስተኻኽልዮ ትኽእሊ ኢኺ። ብርግጽ ድማ ንሱ እውን ነፍሱ ዝኸኣለ ሰሓብነት ኣለዎ። ምኽንያቱ ሰባት ንስኻ ብዝገበርካዮ እዮም ከድንቑኻ እምበር ብተፈጥሮኻ ጥራይ ከድንቑኻ እውን ደስ ኣይብሎምን እዩ። ካልእ ድማ እንታይ ክትገብር ኣለካ? ስፖርት ክትገብር ከለኻ ገለ ኣካላትካ ቀላጽምካ ንኽገጅፍ ወይ ኣፍ ልብኻ ንኽገጅፍ ወይ ቅርጽኺ ሸጥ ንኽብል ዘይኮነሲ ምሉእ ኣካላትካ ጥዕና ንኽገብር። እዚ ሕጂ ንኻልእ ሰብ ክወቅስ ኢለ ኣይኮንኩን። ኣነ ንባዕለይ ቅድሚ 4 ዓመት ጅም ክሰርሕ ከለኹ መብዛሕትኡ ግዜ ባይሴፕስ ዋላ እቲ ትራይሴፕስ ናትካ ጽቡቕ ክኾነልካ ገለ መለ ኢኻ ትሰርሕ። ካብ 2 ዓመት ጀሚረ ግን ጠቕላላ እቲ ጅም እውን ገዲፈዮ ኣብ ገዛይ ቦዲ ስፖርት ብምሉእ ኣካላተይ ብዘይ ዝኾነ ይኹን ኩሉ ኣካላተይ እግረይ ከመይ ኣቃውማ ኣሎ፣ ኢደይ ከመይ ኣሎ፣ ሕቆይ ክዕጸፍ ይኽእል ድየ፣ ክደንን ይኽእል ድየ፣ ከመይ ኢለ ክጠዋዊ ይኽእል፣ ነዚ ኣብ ኣካላትካ ንጥዕናኻ ተራ ዘለዎ ስፖርት። ኦፍ ኮርስ ንቅርጺ ኣካላትካ ኣየጸብቖን ይብል ኣለኹ፣ ፐርፌክት እዩ ንቅርጽኻ እውን ንሱ። ዝያዳ ግን ንሱ ጥዕና ናይ ኣካላትካ የውሕሰልካ፣ ምኽንያቱ እቲ ገጀፍቲ ሓጻውንቲ ካልእ ጸገማት እውን ከስዕቡ ስለ ዝኽእሉ። Number 4, it has an advantage። ጽቡቕ ዘይምዃንካ ወይ ጽብቕቲ ዘይምዃንኪ ንባዕሉ ጸጋን ብልጫን ኣለዎ። እዚኣ እታ ዝበለጸት ብስራት እያ ሎሚ። ኣበይ ፈሊጠያ? ንባዕለይ ከምኡ ስለ ዝኾንኩ። Don't worry, so stay around. So people like you for who you are። ኣዚኻ ፍሉይ ጽባቐ ወይ ኣዚኺ ጽብቕቲ ሽኮሪና እንተዘይኮይንኪ እንታይ እዩ? ሰባት ብእንታይነትክን በቲ ናትኪ ክእለታትክን እዮም ዘፍቅሩኺ፣ ብመልክዕኪ ጥራይ ኣይኮኑን። ወይ ሰባት ብመልክዕካ ኣይኮኑን ዝቐርቡኻ፣ ብእንታይነትካ፣ በቲ ባህርኻ እዩ። ስለዚ ኣዝያ ጽብቕቲ ጓል ኩሉ ግዜ ሰባት ብምንታይ ይቐርቡዋ ከም ዘለዉ ንኽትፈልጥ ትሽገር እያ። ምኽንያቱ ገሊኦም ኣምሲሎም ከምዚ ክእለታታ ዘድንቑ ገይሮም፣ ብዙሓት ሰባት ግን ብመልክዓ ተሳሒቦም ይመጽዋ እዮም። እዚ ኸኣ ፈተና እዩ ነታ ጓል፣ ኩሉ ግዜ ፈተና ኣለዋ። ምኽንያቱ ናይ ብሓቂ ድዩ ዝቐርበኒ ዘሎ ኢላ ኩሉ ግዜ ክትጠራጠርን ክተብልን ትኽእል እያ ማለት እዩ። ስለዚ ጽቡቕ ዘይምዃንካ ወይ ጽብቕቲ ዘይምዃንኪ ኣድቫንቴጅ ኣለኪ። ዘየድሊ ዘጋጊ ሰብ ኣይመጸካን እዩ፣ ኣይመጸክን እዩ፣ which is absolutely good. It's very hard for beautiful people to meet genuine people. እቶም ጽቡቓት ሰባት ዝብልዎ ማለት እዩ። እቲ ዝበለፀ ወይ ከዓ ንዕኦም ብቕንዕና ዝቐርቦም ሰባት ንኽፈልጡ ብጣዕሚ እዮም ዝሽገሩ። ምክንያቱ ሰባት ንዝተፈላለየ ዕላማታት ስለ ዝቐርብዎም ብምንታይ ዕላማ ይቐርብዎም ኣለዉ ንኽፈልጡ እውን ይሽገሩ እዮም። እንደገና ድማ you've learned to accept how you look, you're most confident። እንደገና እቲ ፅባቐ ንስኻ ዘለኪ ወይ ዝተዋህበካ ወይ ዝተዋህባካ ፅባቐ ተቐቢልካ ብናትካ ዲፋይንን ብናትካ ፃዕሪ ተመዓራርዮን ነቲ ንስኻ ክትገብሮ ትኽእል ክትቅይሮ ትኽእልን ስለ ተፅዕር ዘለኻ ርእሰ ምትእምማን ኣለካ። ምክንያቱ ተፈጥራዊ ተኮይኑ ገለ እንተጎዲሉ ዲፕረስድ ኢኻ ትኸውን። ባዕልካ ሰሪሕካ ብስፖርትካን ብፅቡቅ ክንክን ናይ ኣካላትካን ትሃንፆ ዘለካ እንድሕር ኮይኑ ግን ኩሉ ግዜ you're confident, secure and high functioning። ኣካላትካ ብፅቡቅ ስለ ትሕዞ ድማ ብፅቡቅ ክሰርሕ ዝኽእል ኣካላት ኣለካ። You work on your health and fitness for the right reasons። ስፖርትን ምንቅስቃሳትን ፅቡቅ ኣመጋግባን ትገብሮ ንፅቡቅ ቅርፂ ዘይኮነ ወይ ሰሓቢ ክትከውን ዘይኮነ ጥዕና ዘለዎ ኣካላትን ብግቡእ ዝሰርሕ ኣካላትን ንክህልወካ ስለ ዝኾነ ዝያዳ ንሱ እውን ነፍሱ ዝኸኣለ ብልጫን ዕድልን ኣለዎ ማለት እዩ። እታ ናይ መወዳእታ ድማ ኣተኩሮና ናበይ እዩ? The power of focus። ናበይ ኢኻ ተተኩር? እዚኣ ክነግረኩም፣ you're beautiful in God's eyes። ኩልና ኩሉ ሰብ ኣምላኽ ብውቃበ ናቱ ብጥበብ ናቱ ዝሰርሖ ምዃኑ ክፈልጥ ኣለዎ። ዘይፈልጥ እንተሎ ሕጂ ክፈልጥ ኣለዎ። ኣምላኽ ንነፍሲ ወከፍና ብደሰይም ጥበብ ከም ዝሰርሓና ኢና ንፈልጥ። ንነፍሲ ወከፍ ክፈጥር ከሎ ድማ ናቱ ዕላማ እዩ ነይርዎ። ስለዚ መን ኢና ንሕና ነቲ ናይ ኣምላኽ ዕላማ ክንፈርድን ከነቆናፅብን ከነማርርን ዘለና? ኣይግባኣን። ንዕቤት ናይ ኣምላኽካ ነቲ ዝፈጠረካ ኣምላኽ ኢኻ ትንዕቕን ትፈርድን ዘለኻ። ብመልክዕካ ዘይትዓግብ ተኾንካ ፅቡቕ ሰብ ኣይፈጠርካን ኢኻ ትብሎ ዘለኻ። ስለዚ be careful። እሱ እውን ንባዕሉ ነፍሱ ዝኸኣለ ፀገም እዩ። ስለዚ you don't have the power to judge። ኣምላኽ ከምታ ዘለካ ከምቲ ዘለኽዮ እዩ ፈጢሩኪ፣ ከምቲ ዘለኽዮ ድማ ብኡ ብኣኺ ገይሩ ክበፅሖ ዝደለየ ዕላማ ኣለዎ። ስለዚ እንተኽኢልካ፣ ተኽኢልካ ዘይኮነስ ግዴታኻ እንታይ እዩ? ነቲ ኣምላኽ ናብ ብኣኻ ገይሩ ክበፅሖ ዝደለየ ዕላማ ፈሊጥካ ንዕኡ ኣተኪርካ ምስራሕ እዩ እቲ ልቦና ይብለኩም ማለት እዩ። You must know that being ugly won't affect you negatively unless you let it by focusing on it። ሕማቕ ነብሲ ወይ ሕማቕ መልክዕ ወይ ሕማቕ ትርኢት ምህላውሲ ንዓኻ ብዝኾነ ይኹን ብኣሉታዊ ክጸልወካ ኣይክእልን እዩ። እቲ እንኮ ንስኻ ብኣሉታ ክትጥምቶ ተጀሚርካ፣ ናብኡ ኣተኲርካ፣ ናብቲ ዘይጽቡቕ ክፋላትካ ጥራይ እናኣተኮርካ ከተዕዘምዝም ተጀሚርካ ጥራይ ዝጸልወካ እምበር፣ ንዓኻ ከሐጉሰካ ዝኽእል ጸጋታት ኣብ ውሽጥኻ ተቐቢሩልካ ወይ ተሰሪሑልካ ኣሎ። ንዕኡ ምብርባር ይኸውን ስራሕካ። It is important to be fit, healthy and clean። ኩሉ ግዜ ጥዑይን ብግቡእ ዝተኸናኸንካዮ ኣካላት ክህልወካ ግዴታ እዩ። But it's certainly not worth wasting any emotional energy worrying about how you look። ኣካላትካ ብጽፈት፣ ብጽሬት፣ ብጥዕና፣ ብስፖርት ሃኒጽካ ምሓዝ ኣገዳሲ እዩ። ከምዚ ስለምንታይ ከም ዘይተፈጠርኩ፣ ስለምንታይ ኣካላተይ ገጅፍ ማስል ክገብር ዝኽእል ኮይኑ ዘይተፈጠረ፣ ስለምንታይ ከምዚ፣ ስለምንታይ ከምኡ ዝበሃል የለን። እታ ተዋሂባትካ ዘላ እሳ እያ። ንዓኣ ከመይ ጌርካ ናብ ዝበለጸ ትወስዳ ግን ናትካ ወይ ናትኪ ሓላፍነት ይኸውን ማለት እዩ። እቶም ንመጀመርያ ኣብቲ ቻነል ትመፁ ዘለኹም፣ ሽመይ ጆርጆ ድራር ይበሃል። ጂ ድራር ዝብል ቻነል ኣተሓሳስባና ሱር በተኻዊ ለውጢ ንክገብር ብዝተፈላለየ ብሳይንስን ብሪሰርችን ዝተደገፈ ፍልጠት ዝቕርብ፣ ንዕኡ ተተጠቂምና ድማ ህይወትና ካብ ሕማቕ ልምድታት ናብ ዝበለፀ ልምድታት፣ ካብ ዘይንፈልጦ ዝነበርና ኣገባብ ኣነባብራ ናብ ዝለዓለን ዝበለፀን ዝቐለለን ኣገባብ ህይወት ንክንነብር፣ ልዕሊ ኩሉ ድማ ቁጠባዊ ብውልቅና ብቁጠባ ክንዓቢ፣ ከም ሕብረተሰብ ድማ ሓያላት ሕብረተሰብ ንክንከውን ብዓቕመይ ዘበርክቶ ትሕዝቶ ኣለዎ እሞ እንተኣቲኹም ክትመሃሩሉን ክትዓብዩሉን ትኽእሉ ኢኹም። እቶም ከም ወትሩ ኣብዚ ቻነል እናተምሃርኩም ትዓብዩ ዘለኹም ጽቡቕ ገበርኩም። ከም ወትሩ ካብዛ ናይ ሎም ቪድዮ ንዓኹም ደስ ዝበለኩምን ወይ ንስኻትኩም ትውስኹሉ ወይ ንዓይ እውን ከተባብዕ ዝኽእል እዩ ዝበልኩም ኣብ ኮሜንት ተጽሒፍኩምለይ ኦልዌይስ ኤነርጂ ዝኾነኒ፣ ንካልኦት ዘንብቡ እውን ነዛ ቪድዮ ዝርእዩ ብዙሓት ነቲ ኮሜንትኹም ይሰምዕዎ እዮም። ስለዚ ንዕኦም እውን ከተባብዖም ይኽእል እዩ ብድሕሪ ምባል፣ ካልኦት ኣሕዋትና ኣብ ዝተፈላለየ ብመልክዖም ዘይዓገቡ ንኣሽቱ ይኹን ዓበይቲ እዛ ቪድዮ ክሰዱሎም ትኽእሉ እዮም። ንሳቶም እውን ነፍሰ ምትእምማን ገይሮም ነፍሶም ፈትዮም ንኻልኦት ክሕግዙን ነፍሶም ክሕግዙን ስለ ዝኽእሉ። እዛ ቪድዮ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።